ዓለም ቅዱሳን ስለምንታይ ቀጻል ጸጋ ስባህ ዝብል ክኸውን እዩ ብዙሓት ሰባት ብዛዕባ ጸጋ ኣምላኽ ማለት ከዓ ካብቲ ሓደ ትርጉሙ ምሕረትን ፍቕርን ኣምላኽ ንሰባት ምንጋር ክኸውን ከሎ ግን ንምንታይ ፍርዲ ኩነኔ መወዳእታ ዘመን ቁጣዓ መወዳእታ ዘመን ክልከሎ ምስ ቁጣዓ ብዝተሓዘ መገዲ ዘይንገር ዝብሉ ኣለዉ ሰባት ናብ ኣምላኽ ደፀግዖም የና እዩ ሮሜ 2:4 እንታይ እዩ ዝብል መፅሓፍ ኣታ ግብዝ ጸጋ ኣምላኽ ወይ ምሕረት ኣምላኽ ምዝራብ ሲንሰብ ናብ ንስሓ ከምዘምፆ ይትፈልጥ እንዲኻ ርኢኻ ሰብ ብመጠን ጸጋ ኣምላኽ ምሕረት ኣምላኽ ዝነገርካ እዩ ዝምለስ መዝሙር 130:4-5 ክዛረብ ከሎ ሓጢኣት ተቋፃፂርካ እሞ ሓጢኣት ተነጊርና ወይልና እዩ ዝበለ ባለሲ ብጣዕሚ ከቢድ ኢልዎ ምእንቲ ክፈርሑኻ ሰባት ናብኡ ክምለሱ ግን ምሕረት ምሳኻ ነብር ኮይኑ ሰባት ናብኡ ክምለሱ ግዜ ኣብሔር ጥቀመሉ ኮ ምሕረት እዩ ኣካልኡ ከይከድና ኤፌስ ዕብራውያን 4:14-15 ብግልፂ የቐምጠልና ንሱኻ እንታይ እዩ ዝብል ቅዱሳን ሕጂ ከዓ ተቢዕና ርኢኹም ብድኻምና ክድንግፀልና ዝኽእል ሊቃነ ካህናት ኣብ ሰማይ ካብ ሃለወና ጸጋ ምሕረት ንምርካብ ብግዜ ረድኤትና ሓይሊ ንምርካብ ባዕሉ ኣብ ዙፋን ጸጋ ንቕረብ ርኢኹም ምሕረት ኣምላኽ ተነጊርካ ይነሰብ ጸጋ ኣምላኽ ተነጊርካ ይነሰብ በዲሉን ደኺሙን ከማን ክምለስ ይኽእል እዩ ናቱ ምስ ሓደ መሓረ ኣምላኽ ለዋህ ኣምላኽ ካላሊኻዮ ቀፃሊ ቁጣዓ እሞ ተዛረቦ ቀፃሊ ከቐፅፈካ እዩ ቀፃዕካ እዩ ከቕዓካ ይበሎ ዝበደለላ ግዜ ኣይመለስኒ ኣብ ሓደ ገዛ ወይ ኣብ ሓደ ካንሸሎ ክልተ ጎረቤት ኣለው እቲ ሓደ ጨካን ሰብኣዩ ደቂ ይርሕርሕን እዩ ተበዲሎም ወይለኹም ብሎም እቲ ሓደ ለዋህ ይቕበሎም ደቂ እዞም ክልተ ብደገ ሓደ ዓይነት በደል በዲሎም እንታይ ትግምቱ እቲ ቀዳማይ ንገዝኡ ክምለስ እዩ ተዓሪ ቅፅል እዩ እቲ ካልኣይ ግን ንሓዋር ከምጠፍእ ፍለጥ ናብቲ ኣላሊኻ ደለካ ሓደ ጨካን ሰብኣዩ ንእግዚኣብሔር ዘይመልክዑ ምትሓዝ ንሰብ ጠቅም ንኣምላኽ ትረብሕ ዘለካ መሲልካ እምበር ኣብ ኣምላኽ ጓሂ ኣብ ሰባት ጥፋኣት ኢካ ትእውጅ ዘለካ ዝኾነ ሰባኺ ዝኾነ መምህር ዝኾነ ዘማሪ ቁጣ ኣምላኽ ክዛረብ ኣይኮነን ተፀዊዑ ፍቕርን ለውሃትን ኣምላኽ ክዛረብ እዩ ተፀዊዑ ሎምሸት ንኖ ኣነ ሰባኺ ኖ መምህር ወንጌላዊ መምህር ዘማራይ ኣደኖ እንታይ ዓይነት ታይትሊብካዮ እንታይ ዝሰብኽ ወሳኒ እዩ ሰባት የጥፎኦም ድዩ ዋላስ ኩሉ ሰብ ሓደ ኣይኮነን ወይስ ክምለሱ ገብሮም ሉቃስ 15 ካብ 1:32 ደሎ ሰብኣይ ትንእሽ ወድን ተዓብ ንረአዮ ተዓብ ብገብሩ ኢሉ ምካሕ ትንእሽተ ግን ዋላ ጥፊኡ ክምለስ ዝገበሮ ባህር ብኡ ምፍላጥ እዩ ኣይጭክነለይኒዩ እዩ መጀመርያ ናይ ጸጋ እዩ ተረድዩ ተመሊሱ ከዓ ክዳን ቀይሩሉ ምሳሕ ግበሩሉ ቀለቤት ቀይሩሉ ከዓ ተባሂሉ ስለፀጋ ንከምዚ ይስበኽ ቅዱሳን ክንገር ዘለዎ ከዓ ንከምዚ እዩ ሎሚ ሸት ኣነ ሰብ ክመልስ ደሊየ ትብል ሰብ ኣማን ኮነ ኣህዛብ ዝደኸመ ሓውካ ብጎይታ ኮነ ፍፁም ጎይታ ዘይተቐበለ ደሰይ ምስ ጸጋ ዝስበኽኮ ውፅኢት ክትርኢኻ